ሰላም ተኸታተልቲ ናይ ቻነል፣ ከመይ ትኾኑ? ዕላልና ምስ ጆርጅ ይቕጽል እዩ ዘሎ። ሕራይ ጆርጅ፣ ከምዚ ብዛዕባ ድሕሪ ባይታኻ የዕሊልካኒ ኔርካ፣ ኣብ ናይ ኤርትራ ኣተዓባብያኻ፣ ኣብ ስዊዝ እውን እንታይ እንታይ ዓይነት ንጥፈታት ከም ዝነጠፍካ። ያ። ሕጂ እስከ ብዛዕባ ኣብ ስዊዝ 11 ዓመት ጌርካ ኣለኻ ኣብ ስዊዝ። ትኽክል። እስከ ዕለና ብዛዕባ ስራሕ፣ ኣብ ትምህርቲ ዘለዎ ነገራት። ሕጂ ብዙሕ ሰብ ብዛዕባ ስዊዝ ካልእ ካልእ ርድኢት እዩ ዘለዎ። ያ። ምኽንያቱ እቲ ሰብ ሲ ከም ዘይሰርሕ፣ ከም ዘይመሃር፣ ብዙሕ ነገራት ከም ዘሎ፣ ኮፍ ኢሉ ገንዘብ ከም ዝበልዕ ገይሩ እዩ እንታይ ዝበሃል ዝገብሮ። ሕጂ እስኻ ካብ ተመኩሮኻ ኣብቲ ናትካ ሰርክል ሲ ይህልዉ ክኾኑ እዮም ከምዚ ናትካ ዓይነት ኣካይዳ ዘለዎም ሰባት። ሕጂ እስከ ብዛዕባኡ ገለ በለና። ያ፣ ብጣዕሚ ጽብቕቲ ሕቶ እያ። ያ፣ ብዛዕባ ስዊስ ካብቲ ንሕና ክንመጽእ ከለና ጀሚሩ ሰባት ንስዊስ ክኸይድ እየ ክትብሎም ከለኻ፣ "ሂ፣ ጠኒስካ ዲኻ?" ይብሉኻ ነይሮም። ከምዚ ናይ ሓራሳትን ናይ ጠናሳትን እዩ እቲ ዓዲ እዩ ዝበሃል ነይሩ። ካበይ መጽያ እታ ዕላል፣ I have no idea፣ ግን ከምኡ እዩ ነይሩ። ኣብ ስዊስ ዝመጽእ ሰብ ክሰርሕ ዘይኽእል፣ ክሰርሕ ዘይደሊ፣ መንግስቲ ዝሕግዞ ከምኡ ዓይነት ስእሊ እዩ ዘለዎ። ሕጂ ኣብቲ መጀመርያ ክንመጽእ ከለና እቲ ስእሊ ካብ ዜሮ ዝተበገሰ ኣይነበረን። ብዙሕ ሰብ ኣብ ስራሕ፣ ኣብ ትምህርቲ ኣይነበረን። ምኽንያቱ ብፍላይ ኣብዚ ናይ ጀርመን ዝዛረብ ኣከባቢ ገዲም ኤርትራዊ ስለ ዘየለ ነቲ ሰብ ናብ ስራሕ ዝእትዎ ኣይነበረን። ትምህርቱ ዝነግሮ መርሕነት ኣይረኸበን። ሕጂ ቁሩብ ትለይ ዝሕል ኢልና ነርና። ኣብዚ ሕጂ ክሪኦ ከሎ ግን ኮምፕሊትሊ ካብ ሓቂ ዝወፀ እዩ። ኩሉ ሰብ ኣብ ስራሕን ኣብ ትምህርትን ኣሎ፣ ብዙሕ ሰብ ማለት እዩ። ስቲል ኣብ መንግስቲ ዝእለ የለ ማለት ኣይኮንኩን። ካልኣይ ንስዊስ ፍልይ ከም ዝበለ ገይሩ ከቕርቦ ዝኽእል ወይ ካብ ካልእ ሃገራት ናይ ኤውሮጳ ንስዊስ ፍልይ ዘብላ እንተሎ፣ ቁጠባ ናይ ስዊስ ጸብለል ዝበለ እዩ ካብ ካልእ ሃገራት። ጸብለል መበሊኡ ድማ ዳርጋ ስዊስ ኣብ መንጎ እተን the heart of Europe እዮም ዝብልዋ፣ ልቢ ናይ ኤውሮጳ እዮም ዝብልዋ። ምኽንያቱ እተን ዝዓበያ ናይ ኤውሮጳ ሃገራት ብቁጠባ ኣብ መንጎን እያ ዘላ ስዊስ። ጀርመን፣ ፈረንሳ፣ ጥልያን፣ ኦስትርያ፣ እዚአን ኣዝየን ሓያላት ቁጠባ ናይ ኤውሮጳ እየን። ብፍላይ ጥልያን፣ ጀርመን፣ ፈረንሳ እዚአን እተን ዝሓየላን ዝዓበያን እየን። ኣብ መንጎን እያ ዘላ ስዊስ። ስለዚ ንኹለን ከተወሃህድ ትኽእል ኣብ መንጎ ስለ ዘላ ቁጠባኣ ካብ ሰለስቲአን ዝለዓለ እዩ። እንታይ ማለት እዩ ሕጂ? ጀርመን ዝዛረቡ ኣለዎ፣ ፍሬንች ዝዛረቡ ኣለዎ፣ ጥልያን ዝዛረቡ ኣለዎ። ብምሉኦም ድማ እቲ ቁጠባ ናይ ስዊስ ሓያል ስለ ዝኾነ ካብ ጀርመን፣ ካብ ጥልያን፣ ካብ ፈረንሳ ንስዊስ ክሰርሑ ልክዕ ከምዚ ንሕና ንኤውሮጳ ንመጾ ከምኡ እዮም ካሶም። ዳርጋ ብጣዕሚ እዮም ዝጻደፉ ናብኡ ክመጹ። እንታይ ማለት እዩ እዚ? እቲ ናይ ስራሕ ተወዳዳርነት ኣብቲ ዓዲ ላዕሊ እዩ። እዚ ኸኣ ካብ ዜሮ ዝተበገሰ ኣይኮነን። ደሞዝ፣ ብፍላይ ሕጂ ምስ ጀርመን እታ ዝበለጸት ሃገር ክንርኢ ከለና ደሞዝ ናይ ጀርመን ናይ ስዊስን ፍርቂ እዩ። እዚ ኣብ ጀርመን ትወስዶ ዳብል እዩ ኣብ ስዊስ። እዚ ኸኣ ማግኔት ኮይኑ ነቲ ሰብ ስለ ዝስሕብ ኣብ ስራሕ ንኽትኣቱ ኣዚኻ ንፉዕ ክትከውን ኣለካ። ኖርማል ስራሕ እየ ዝዛረብ ዘለኹ። እዚ ሕጂ ነቲ ናይ ስራሕ ባይታ ክብድ ከም ዝብል ገይርዎ። ኣብ ነብሰይ ምልስ ኢለ ክዛረብ ተኾይነ፣ ከም ዝበልኩኺ ኣነ ክልተ ዲግሪ ገይረ ኣብዚ ዓዲ፣ ዋላ ክልተ ዲግሪ ዋላ ሽዱሽተ ዲግሪ ገይርካ እውን እቲ ተወዳዳርነት ኣሎ። ምኽንያቱ ማስተር ዲግሪ ዘለዎም ኣብ ጀርመንን ኣብ ፈረንሳን ኣብ ጥልያንን መዓት እዮም። ስለዚ እሳቶም እውን ኣብ ስዊስ መፂኦም ክሰርሑ እዮም ዝደልዩ። ፅቡቕ ደሞዝ ኣሎ፣ ፅቡቕ ዕቤት ኣሎ። ስለዚ ተወዳዳርነት ኣብ ዝኾነ ደረጃ፣ ሞያ ይሃልኻ ኣይሃልኻ፣ ትምህርቲ ይሃልኻ ኣይሃልኻ፣ ኣብ ኩሉ ተወዳዳሪ ዝኾነ ብውድድር እዩ እቲ ስራሕ። ስለዚ ብጣዕሚ ተወዳዲርካ ኢኻ ትኣቱ። ኣብ ስዊስ ብቐሊሉ ስራሕ ንኽትረክብ ቀሊል ኣይኮነን። ግን እቲ ስራሕ ተረኺብካዮ ኸዓ ፅቡቕ ዕቤት ከተምፅእ ትኽእል ኢኻ፣ ኣዚኻ ዕቤት ከተምፅእ ትኽእል ኢኻ። እቲ ሃገር እውን ይፈልጥ እዩ ከምኡ ፀገም ከም ዘሎ ስለ ዝፈልጥ እዩ ነቲ ሰብ ስራሕ ዘይረኸበ ኣብ ፅርግያ ክሓድር ኣይደልን እዩ። ኣብ ደገ ዝጓሓፍ ሰብ የብሎምን እዞም። ኣብ ደገ ኢንፋክት ክትሓድር ተመሪፅካ እውን ምስ መንግስቲ ፀገም ኣለካ። ኣብ ሳመር ሕጂ ብዙሕ ኣብ ፅርግያ ገለገለ ብዙሕ ዝሓድር ክልተ ሰለስተ ተሪኦምካስ፣ ክልተ ለይቲ ሰለስተ ለይቲ ብርግፅ ዘረባ ኣለዎ ምሳኻ። ስለዚ ከምኡ ስለ ዝኾነ ፅቡቕ ፕሮቴክሽን ኣለዎም ኣብ ታሕቲ፣ ኣብ ላዕሊ ኸዓ ዝበለፀ ማለት እዩ። ኣነ ኣብ ስራሕ ክኣቱ ከለኹ ልክዕ ከምቲ ካልእ ከቢድ እዩ ነይሩ ንዓይ እውን። ኣጋጣሚ ዕድል ገይረ ኣነ ብቐሊል ፃዕሪ ስራሕ ረኺበ፣ ኣብታ ካልእ ዕላል ዕሊለኩም ከም ዝነበርኩ፣ ኣጋጣሚ ብመንገዲ እቲያ መማህርተይ ኣቢለ ኣብቲ ናይ ስራሕ ዕድላት ምስ ኣተወትኒ፣ ማሲ ነቲ ኣፕሊኬሽን ንሳ ምስ ተቐበለቶ፣ ኣነ ድማ ኣብ ኢንተርቪው ኣትየ ኣጋጣሚ ኸዓ ተቐቢሎምኒ ማለት እዩ። እዚ ፅቡቕ ዕድል ስለ ዝኾነ ኣጋጣሚ እኳ ኣይኮነን፣ ብፅቡቕ ዕድል ኣነ እውን ተቐሪበ ስለ ዝኸድኩ፣ ኩሉ እቲ ዝግባእ እውን ስለ ዝነበረኒ ተቐቢሎምኒ። ከም ኢንተርን ኮይነ ወይ ኢንተርንሺፕ ወይ ፕራክቲካንት ይብልዎ፣ ብኸምኡ እየ ጀሚረ። ይመሃር እውን ነይረ፣ ኣይወዳእኹን ነይረ። ሓንሳብ መኾርመዪ ምስ ረኸብካ ግን ግድን መሳፍሒ ከተናዲ ኣለካ። ምኽንያቱ ኩሉ ግዜ እታ ተረኸብካያ ዕድል እንድሕር ፅቡቕ ጌርካ ክትምዝምዛ ተዘይክኢልካ ንቕድሚት ክትብል ኣሸጋሪ እዩ ዝኸውን። ስለዚ ኣብ መንጎ ስራሕን ኣብ መንጎ ትምህርትን ዘሎ ዓለማት በዚ ኣጋጣሚ ክገልፆ ዝደሊ፣ ኩሉ ግዜ ዝተምሃርካዮ ኣብ ስራሕ፣ ኣነ ሕጂ በቲ ተምሃርኮ እየ ስራሕ ይሰርሕ ነይረ። ፋይናንስ እዩ ነይሩ ሜጀር ናተይ። ኣብ ፋይናንስ ዓውዲ እየ ስራሕ ጀሚረ። ግን እቲ ኣነ ዝመሃሮ ዝነበርኩ ሰማይ እቲ ኖርማል ትሰርሖ ከዓ ዳርጋ ታሕቲ እዩ። እዚ ብዙሕ ሶፊስቲኬትድ ነገር ኢኻ ትምሃር። ኣብ ሪያሊቲ ኣብ ስራሕ ወላ ኣብተን ዝማዕበላ ሃገራት ኣብቲ ዝማዕበለ ካምፓኒ እየ ዝሰርሕ ነይረ። ኢቭን ኣብኡ እውን እንተኾነ ካብቲ ፍልጠትካ ሜይቢ 20 30% ኢኻ ትጥቀም። በንጻሩ ኣብቲ ትኸዶ ስራሕ ብዙሕ ክትምሃር ከም ዘለካ እዩ ዝንገረካ። ምክንያቱ እቲ ዝጥቀምሉ ቴክኖሎጂ ኮምፕሊትሊ ሓድሽ እዩ። ማለት ነፍሲ ወከፍ ካምፓኒ ናታ ዓይነት ቴክኖሎጂ ዘለዋ፣ ዋላ እቲ ዝጥቀምሉ ሓበራዊ እንተኾነ ግን ነታ ካምፓኒ ብዝሰማማዕ እዮም ካስተማይዝ ዝገብርዎ። ስለዚ ነዚ ቴክኖሎጂ ክትፈልጥ ኣለካ። እቲ ኣገባብ ዝጥቀምሉ፣ ቃላት ዝጥቀምሉ፣ ኣሽማት ኣብቲ ካምፓኒ ዘሎ ኩሉ ሓድሽ እዩ። ስለዚ ነዚ ኩሉ ክትሕዝ ዳርጋ ማስተር ዲግሪ ክገብር እናፀዓርኩ እየ ነይረ። ልክዕ ካብኡ ዘይስንፍ ፃዕሪ ኣጋጢሙኒ። ክመሃር ኣለኒ። ለይቲ ምሸት ምሸት የፅንዕ ነይረ። ቀፃሊ ከንብብ ኣለኒ ብዙሕ መፅሓፍቲ። ምክንያቱ ኣብቲ ስራሕ እውን ልክዕ ከምቲ ኣብ ትምህርቲ ኣብ ስራሕ እውን መፅናዕትን ትምህርትን የድልዮ እዩ። ስለዚ እዚኣ እየ ክነግር ዝኽእል። ሰብ ተማሂሩ ምስ መፀ ኩሉ እቲ ስራሕ ዝኽእሎ ኮይኑ ይስምዖ። ኣብ ህይወት ግን ከምኡ ኣይኮነን። ኣብቲ ስራሕ ትመሃሮ መዓት ኣሎ። ስለዚ ኣብ ስራሕ ገንዘብ ጥራይ ኣይኮንካን ትእቱ፣ ብዙሕ ትምህርቲ እውን ኢኻ ትመሃር። ኣብ ስራሕ እናተምሃርካ እንተኸይድካ ኢኻ ድማ ኣብ ህይወት ሪሊ ክትቅፅል ትኽእል። እቲ ትምህርትኻ፣ እቲ ዝለዓለ ትምህርትኻ ኣብ ስራሕ ነቲ ናይ ስራሕ መበገሲ ምስ ከኣልካዮ እዩ ዝገጣጠም። ሽዑ ዝበለፀ ትኸይድ። ስለዚ ኣብ ስዊስ ሕጂ ክንሪኦ ከለና ካብቶም ናተይ ኣዕሩኽቲ ኩሎም ገሊኦም ሞያ ገይሮም፣ ገሊኦም ስራሕ ይሰርሑ፣ ገሊኦም ዩኒቨርሲቲ ተማሂሮም። ሕጂ ኩሉ ሰብ ከምኡ ዕድል ረኺቡ ኣይኮነን፣ ግን ኣብዚ ግዜ እዚ ብዙሕ ሰብ ናይ ምምሃርን ናይ ዕቤትን ዕድላት ረኺቡ ክብል እኽእል። ነዊሕ መልሲ ነታ ሕቶ ሂበኪ ኣለኹ። እሺ፣ ሕጂ ኸ ምንታይ ኢኻ ትነጥፍ ዘለኻ? ብዛዕባ ኣብ ፕራይቨት ናትካ ደኣ ከይንኣትወካ ከይንቃጸካ እምበሪ፣ ሕጂ ኣብዚ ሕጂ ዘለኻዮ ሲ ጆርጅ ኣብ ምንታይ ትዓዪ ኣለኻ? እንታይ ዕዮታት ትገብር ኣለኻ? ንዓና ይጠቕመና ኢለ እየ ሓሲበ። ምክንያቱ ኩሉ ግዜስ ኣብ ሓንቲ ኮይና ኢና ክንከይድ፣ ኣብ ሓንቲ ወይ ስራሕ ተረኺብና ኣብ ሓንቲ በቃ እንታ ስራሕ ጥራሕ ኢኻ ሒዝካ ትኸይድ። ገለ ተቢልካ ከዓ ኣብኣ ኢኻ እንታይ ትበሃል ትገብር። ሕጂ በቲ ንስኻ ትገብሮ ዘለኻ እስከ ካባኻ። እዚኣ ብጣዕሚ ፅብቕቲ ሕቶ እያ። ብጣዕሚ ፅብቕቲ ሕቶ እያ። ኩሉ ግዜ እቲ ንዓኻ ስራሕ ዝህበካ ዘሎ ካምፓኒ እንታይ ዝብል ዘሎ ክርዳእና ክኽእል ኣለዎ። ሎሚ ነዛ ዝደልያ ዘለኹ ዝገብረለይ ሰብ ይደሊ ኣለኹ፣ ምስ ጠዓመኒ ግን ክጉሕፈካ እየ እዩ ዝብለካ። ኮንትራክት ናቶም ከመይ እያ ትብል። ምክንያቱ ሲ ኣብ ስዊስ ተኮይኑ 3 ወርሒ እዮም ዝህቡኻ። እቲ ስራሕ ክዓፅዎ ተኮይኖም 3 ወርሒ ደሞዝ ኣለካ ድሕሪኡ። እንታይ ማለት እዩ? እሶም ዕላማ ኣለዎም ንዓኻ መዓስ ክጥቀሙልካ ከም ዘሎ። ንስኻ ኸ ዕላማ ኣለካ ድዩ? ልክዕ ከምቲ እሶም ክጥቀሙልካ ዘሎ ንስኻ እውን ዕላማ። ኣነ ሕጂ ኣብቲ መጀመርያ ከምኡ ኣይብልን እየ፣ ግን ዕላማ ናተይ ኣብ ገለ ፖይንት ፈሊጠ ነይረ። ኣብዚኣ ካምፓኒ ዘለኹዋ ክመሃር ኣለኒ፣ ክዓቢ ኣለኒ፣ ደረጃ ናተይ ክእለት ከስፍሖ ኣለኒ፣ ተጠላብነት ናተይ ክዓቢ ክኽእል ኣለዎ። ብኻልእ ኣዘራርባ ድማ መፅሓፍቲ ብዙሕ ከንብብ ስለ ዝጀመርኩ ኣብ ካምፓኒ ሰራሕተኛ ጥራይ ኮይነ ክነብር የብለይን። ኣብዚ ካምፓኒ ከለኹ ኩሉ ዘድልየኒ ፍልጠት ክመሃሮ እየ። ነዚ ፍልጠት ግን ኣብ ናተይ ክጥቀመሉ ዝኽእል መንገዲ ሃሰው ክብል እየ ዝብል ኣተሓሳስባ ኣብ ከባቢ 2016 ኣቢለ እየ እዚ ኣተሓሳስባ እዚ ከማዕብሎ ጀሚረ፣ መፅሓፍቲ ከንብብ ስለ ዝጀመርኩ ኣብ ውልቃዊ ዕቤት ዘተኮረ ማለት እዩ። ኣብ ካምፓኒ ካልእ ብዙሕ ሰብ ዘየስተውዕሎ ብዙሕ ናይ ካምፓኒ ፖለቲካ ዝበሃል ኣሎ፣ ኦፊስ ፖለቲክስ ዝበሃል ኣሎ። ብዙሕ ንዑ እሱ ንዑ እንተዘይክኢልካ ኣብ ስራሕካ ጥራይ ክትዓቢ ትኽእል ኢኻ። ምስ ሰባት ከመይ ጌርካ ትራኸብ፣ ሕማቕ ማናጀር ክህልወካ ክእል፣ ሕማቕ መሳርሕቲ ክህልወካ ክእል፣ ኩሉ እዚ ዳይናሚክስ ዝብልዎ ነዚታት ክትፃወተሉ ክትክእል ኣለካ። ኣነ ሕጂ ኣብቲ ሮሽ ዝነበርኩሉ ዓቢ ካምፓኒ ከባቢ ልዕሊ 100,000 ሰራሕተኛ ዘለዎ እያ ኣብ ዓለም፣ ኣብ ስዊስ ከዓ ከባቢ 15,000፣ 10,000 ነይርዎም። ሕጂ ብዙሕ ቦታታት ኣለዎም። ኣብኡ ኣብ ክልተ ቦታታት ሰሪሐ ኣነ። ብዙሕ ዓይነት ዓውዲ ኣለዎም። ትርኢት ተወዳዳርነት ኣብኡ ዘሎ ካብኡ ነገራት ብዙሕ ኢኻ ትመሃር። ግን ይሪኦ ነይረ እቶም ማናጀራት ናተይ 20 ዓመት፣ 10 ዓመት፣ 15 ዓመት፣ 30 ዓመት ገይሮም ሲ እቲ ደረጃ ናቶም ይሪኦ ነይረ። ኣብቲ ላዕሊ ናይታ ካምፓኒ ማናጀር ንክትከውን ዳርጋ ሊትራሊ ኣይከኣልን እዩ። ሓደ ሰብ እዩ ዘሎ 90,000፣ ሓደ ሰብ ግን ኣብ ላዕሊ ኣሎ። እዚ ንላዕሊ ምኻድ ክሳዕ ክንደይ ተወዳዳርነት ኣለዎ። እቲ ዝበለፀ ኣብ ህይወት ኣብኡ እናሰራሕካ ካብቲ ፀጋታት ተጠቂምካ ናትካ ፕላን እናገበርካ ምኻድ እቲ ዝበለፀ እዩ። ኣነ ኸ ኤግዛክትሊ ከምኡ እየ ዝገብር ነይረ። መጀመርያ ፕራክቲኩም ምስ ሃቡኒ ኣብታ ፕራክቲኩም ከለኹ ቀዋሚ ስራሕ ወይ ካብቲ ፕራክቲስ ወፂኤሲ ብስራሕ ዝቁፀረሉ መንገዲ ሓፈትፈት እብል ነይረ። ሰባት ይረክብ፣ ይፅሕፍ ኢሜይላት፣ ብዙሕ ነገራት ይገብር ነይረ። ኣብ 2017፣ 16 ምስ ተመረቕኩ ክሳብ 2018 ሲ ብውሕዱ 200 ኣፕሊኬሽን ሰዲደ ኸውን እየ። እዚ ብውሕዱ እየ ዝብለኪ ዘለኹ። ኣብ 200 ዝተፈላለየ ስራሓት ኣፕላይ ገይረ። ተስፋ ምቑራፅ የለን፣ ከምኡ ዝበሃል የለን። ስለዚ ኩሉ ግዜ ወላ ዝለዓለ ትምህርቲ ተለካ ብቐሊሉ ስራሕ ዝርከብ ከይመስለካ። ኖ፣ ከምኡ ዝበሃል የለን። ክትደክም ክትጽዕር ኣለካ። እዚ ኩሉ ግዜ ከይተሓለልካ ክትጽዕር ኣለካ ዝብሎ ኣነ ካብ ከምኡ እየ። ሕጂ ኣብኡ ከለኹ ኩሉ ግዜ ድሕሪ ቁሩብ ኣበየ ክኸውን፣ ከመይ ክኸውን ህይወተይ፣ ኣበየ ክኸይድ ይኽእል ኢለ ኣብቲ ካምፓኒታት ክብጽሖ ዝኽእል ብዙሕ ሰባት ክረክብ ክኢለ። ኩሎም ግን ክርእዮም ከለኹ ኩሉ ግዜ ዕጋበቶም ድሩት እዩ ነይሩ። ኣለኪ ንሳቶም ንባዕሎም ላዕሊ ክኸዱ ይደልዩ፣ ግን ተዓጻጽይዎም ገለ 20 ዓመት ኣብቲ ካምፓኒ ዝገበሩ እዮም ገለ መለ። ስለዚ እንታይ ኢለ ኣነ፣ ኦኬ፣ ኣብ ሮሽ ንላዕሊ ገጽካ ክትከይድ ኣዝዩ ከቢድ ካብ ኮነ፣ እስከ ኣብ ካልእ ካምፓኒታት ከኣ ክደሊ ኣለኒ ኢለ ኣብ ካልእ ካምፓኒ እቲ ዝረኸብክዎ ስራሕ ካብቲ ኣብ ሮሽ ዝነበረኒ ደረጃ ኣጸቢቑ፣ እቲ ደሞዝ ማዕረ ክኸውን ይኽእል እዩ፣ ግን ኣጸቢቑ ዝኾነ ማለት ኣብ ሮሽ ሕጂ ኦፊስ ዘለዎ ዓቢ ማናጀር እዩ። ኣብቲ ዝኸድክዎ ግን ናተይ ኦፊስ ነይሩኒ፣ ኩሉ ነገር ባዕለይ ዘመሓዳድሮ፣ እንደገና ግሎባል ኮንትሮለር ስለ ዝነበርኩ ንዓለም ምሉእ ክከታተሎ ይኽእል ነይረ። ኣብ ፋይናንስ ኮይንካ ግሎባሊ ነቲ ቁጠባ ናይታ ካምፓኒ ከመይ ይኸይድ ኣሎ ክትርኢ ከለኻ እቲ ዝለዓለ ስራሕ እሱ እዩ። ምኽንያቱ ካምፓኒ ናትና ወርሓዊ ከመይ ትኸይድ ኣላ ቀዳማይ ይርኢ ነይረ ኣነ ማለት እዩ። ኣበይ ሃገር ኢና ንዓቢ ዘለና፣ እንታይ ዓይነት ፕሮዳክትስ እዮም ዝሽየጡ ዘለዉ፣ እንታይ ዓይነት መኽሰብ ኣለዎ። እዚ ሕጂ ዓቢ ዕድል ሂብኒ ንክዓቢ ማለት እዩ። ኣብኡ ከለኹ እውን ስቲል እዚ እቲ ዝበለጸ ስራሕ ኮይኑ ይስምዓ ነይሩ፣ ግን ንሱ እውን ኣይኮነን ነይሩ። ድሕሪኡ እንታይ ኢለ፣ ኦኬ፣ ካልእ መንገዲ ከናዲ ክኽእል ኣለኒ። እዚ ስራሕ እዚ ጽቡቕ እንድዩ፣ ግን በዚ ኣይኮንኩን ክሕጎስ። ጎኒ ጎኒ ግን ካልእ ነገራት ክገብር ጀሚረ፣ ክመሃር፣ ከመይ ጌርካ ናትካ ቢዝነስ ትገብር፣ ከመይ ጌርካ ስራሕካ ከይገደፍካ ኦንላይን ትሰርሕ፣ ከመይ ጌርካ እቲ ሰሪሕካ ተምጽኦ ዘለካ ገንዘብ ተዋፍሮ፣ ኣብ ዝተፈላለየ ኣብ ስቶክ ማርኬት ድዩ ኣብ ሪል ቢዝነስ ድዩ፣ ከመይ ጌርካ ተዋፍሮ፣ ኣብዚታት ከንብብን ክዓብን ጀሚረ። ገንዘበይ ድማ ቀስ ብቐስ ከዋፍሮ ጀሚረ ኣብኡ። ስለዚ ኦልሬዲ ኣብ ስራሐይ ከለኹ ዳርጋ ኣብ 2018 ሲ እቶም መሳርሕተይ፣ ኦ፣ ካምፓኒና ጽቡቕ የላን፣ ኣብ ከምዚ ከምዚ ኮይና ኣላ፣ ሰባት ክሰጉ ኮኑ እዮም ክሰምዑ ከለዉ ራዕራዕ እያቶም። ኣነ ግን ዋላ ስኽፍ ኣይብለንን ነይሩ። ኦልሬዲ ፕላን ነይሩኒ፣ ፕላን ቢስ ኣለኒ። ዋላ እኳ ክንዲ እቲ ዘእትዎ ዘለኹ ደሞዝ ኣይእቱ፣ ክዓቢ ዝኽእል ኮንሰፕት ግን ነይሩኒ። ክልተ ሰለስተ ነገራት ሲ ሓሳባት ናይ ቢዝነስ ነይሩኒ፣ ድሮ ዝሰርሕ ዝነበረ ማለት እዩ። ስለዚ እንታይ ኮይነ? ሪላክስድ ኮይነ። እዚ ካብ ህይወት ኣገዳሲ እዩ። ናትካ ፕላን እንተለካ ብካምፓኒ ኣይትቕየድን ኢኻ። እቲ ካምፓኒ ናቱ ፕላን ይገብር ኣሎ፣ ኣነ ግን ናተይ ፕላን ይገብር ነይረ፣ ፕላን ቢ ነይሩኒ። ኩልና ከምኡ ዓይነት ስታይል እንተጀሚርና ኣብ ህይወትና፣ እቶም ካምፓኒታት ሓደ መዓልቲ ቴንክ ዩ ክብሉና ከለዉ፣ ንሕና ድማ ቴንክ ዩ ሶ ማች ስለቲ ዝገበርካለይ እናበኸና ኣይኮና ንወፅእ፣ እናሰሓቕና ኢና ንወፅእ። ስለዚ ኣብ ከምዚ ደረጃ ክንበፅሕ ከኣ ይከኣል እዩ። ቴክኖሎጂ የፍቅዶ እዩ ሎሚ። 8 ሰዓት ትሰርሕ ተለኻ 16 ሰዓት ኣለካ። ካብዘን 16 ሰዓት 2 ሰዓት ጥራይ ተወሲድካ ይኣኽለካ እዩ። 2 ሰዓት ከመይ ገይረ ኣነ ነብሰይ ከዕብያ ይኽእል፣ ብኸመይ ክዓቢ ክእል ኢልካ ዓመት 2 ዓመት ጽሉል ዝኾነ ናይ ንባብን ናይ ትምህርትን ክትከስት ኣለካ። ኤግዛክትሊ ከምኡ እየ ነይረ ኣነ። ኤቭሪ ደይ የንብብ ነይረ። እንታይ ከም ዝገብር ኣይፈልጥን እየ፣ ግን ገለ ነገር ክገብር ከም ዘለኒ ይነግረኒ ነይሩ እቲ ዘንብቦ ነገራት። ድሕሪኡ መንገድታት ክፍትሽ ጀሚረ። ኣገይን ሪስክ ክትወስድ ኣለካ፣ ክትብገስ ኣለካ። ፍልጠት ንበይኑ እኹል ኣይኮነን። ፍልጠትካ ክትነብሮ እንተጀሚርካ ኢኻ ፈሊጥካዮ ዘለኻ እምበር ኣንቢብካ ክትዛረበሉ ተኽኢልካ ጥራይ ኣይኮነን። ስለዚ እቲ ኣነ ዝመሃሮ ዘንብቦ ዝነበርኩ ብተግባር ክገብሮ ጀሚረ። ዋላ ዘይክእሉ ዓውድታት ኦንላይን ክሸይጥ ጀሚረ። ነገራት ምሳይ ዘይከዱ እውን ክምክሩ ፈቲነ። ኣብ መወዳእታ ግን እዚ ኤክስፐሪመንት ምስ ገበርኩ እቲ ንዓይ ዝሰማምዓኒ ክረክብ ክኢለ። ኣብዚ ሕጂ ውሑድ ፐርሰንት እየ ኣብቲ ካምፓኒ ዝሰርሕ፣ ዝበዝሕ ኣብ ናተይ ካምፓኒ ፎርም ገይረ። ስለዚ ኢንዲፐንደንት ሰብ እየ ኣነ። ኣብ ዝደለኽዎ ይሰርሕ፣ ኣብ ዝደለኽዎ ቦታ፣ ኣብ ዝደለኽዎ ከባቢ፣ ኣብ ዝደለኽዎ ግዜ ኣብ ዝሰርሓሉ ደረጃ በፂሐ ኣለኹ። እዚ ከዓ ፍሉይ ተውህቦ ስለ ዘለኒ ዘይኮነሲ ከንብብን ነፍሰይ ከንቅሕን ክመሃርን ማስተር ዲግሪ ኣለኒ ኢለ ዘይደቀስኩ ተወሳኺ ካብቲ ናይ ትምህርተይ ንላዕሊ ከጽንዕን ክመሃርን ስለ ዝኸኣልኩ መንገድታት ከናዲ ክኢለ፣ ነቲ ዘናደኽዎ ድማ ክጥቀመሉ ጀሚረ። ሕጂ ድማ ከም ውጽኢቱ ኣብ ዝለዓለ ደረጃ በጺሐ ይብልኒ እየ፣ ግን ኣትሊስት ዘሐጉሰኒ ህይወት ክረክብ ክኢለ። ምሳኻ ከማን ናልክቲ ሓሳባተይ ነቶም ካልኦት ኣሕዋተይ ከከፋፍል ድማ በቂዐ ክብል ይኽእል ማለት እዩ። ነዊሕ መልሲ። ብጣዕሚ ጽቡቕ። ቴንክ ዩ ጆርጅ። ብዛዕባ መጽሓፍ ምንባብ መዓስ ኣበይ ተርክበሉ ነርካ ማለት እዩ? መጽሓፍቲ ሲ ንግሆ ወፂኻ እንድሕር ስራሕ ትውዕል ኮይንካ ሲ ኣበይ እቲ ግዜታት ከመይ ተካውኖ ነርካ ማለት እዩ? ያ፣ ብጣዕሚ ጽቡቕ ሕቶ እያ እዚኣ እውን። ምኽንያቱ እቲ ንባብ ዓቢ ተራ እንዲ ነይርዎ። ስራሐይ ካብ ሰዓት ብመኪና ገለ እዩ ነይሩ ብዙሕ ግዜ። ስለዚ ክኸይድ ከለኹ ኩሉ ግዜ ንግሆ መቶሮ ከይከፈትኩ ናብታ መኪና ክኸይድ ከለኹ መጽሓፈይ ቀሪበ ኣለኹ፣ ብድምጺ እየ ዝሰምዕ። ስለዚ ኣፕ ኣለኒ፣ ኦዲብል ዝበሃል፣ ካብኡ እየ ዝገዝኦ እቲ መጽሓፍቲ። ስለዚ እትው ክብል ከለኹ ንግሆ ሰዓት የንብብ፣ ምሸት ሰዓት የንብብ፣ ዓመት ምሉእ። ኢማጅን። ኤቭሪ ደይ ኣብቲ ስራሕ ሲ ሰባት ብዛዕባ ዜና፣ ብዛዕባ ገለ ከንብቡ ከለዉ፣ ኣነ ኩሉ እቲ ኣብ ውልቃዊ ዕቤት ዘሎ መጽሓፍቲ ናይ እንግሊሽ ዳርጋ ደጋጊመዮ። ገሊኡ ሽዱሽተ ግዜ፣ ገሊኡ 10 ግዜ፣ ገሊኡ 20 ግዜ ዘንበብኩ መጽሓፍቲ ኣለኒ። ካብ ምሒር ኣብ ኣካላተይ ስለ ዝኣተወ። ስለዚ እዚ ሕጂ ኣብ ዩቲዩብ ክምህር ከለኹ ካብ ኖርማል ዝመጸ ኣይኮነን። ቀደም ዩቲዩብ ክገብር ምዃነይ ከይፈለጥኩ ዝተቐረብኩሉን ዘንብቦ ዝነበርኩ እዩ። ሕጂ ከተምጽኦ ከለኻ ብቐሊሉ እቲ ኣርእስታት ምስ ረኸብካዮ ኣብ ሓንጎልካ ኣሎ፣ ኣበይ ከም ትረኽቦ ትፈልጥ፣ ብቐሊሉ ከተብሎ ትኽእል። ስለዚ ኩሉ ግዜ ምንባብ፣ ብፍላይ ከኣ ስቕ ኢልካ ዜና ወዲ ዜና ዘይኮነስ ንዓኻ ብውልቂ ከዕብየካ ዝኽእል ኣላሊኻ ምንባብ ካብ መጠን ንላዕሊ ኣገዳሲ እዩ። እምበኣር ኣይ ቲንክ ሎሚ ነዊሕ ኢልና ኣለና። ኣብ ካልእ ዕላል ክሳብ ንራኸብ ኣይ ቲንክ ንሎሚ ዝኸውን ዕላልሲ ሂበ ኣለኹ እየ ዝብል። ብጣዕሚ ካብ ልቢ ብሽመይን ብሽም ተዓዘብቲ ናይዚ ቻነል ከመስግነካ ፈቱ። ክቡራት ተኸታተልትና፣ ኣብ ቀጻሊ ብኻልእ ትሕዝቶ ክንመጻኩም ኢና። ሰሰናይ ንኹላትና። Thank you. ቻው።